ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብላ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ተኾንክን መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራን ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣ ናይ ፎል ክዳውንቲ፣ ኣብዚ ግዜ ፎል እንታይ እንታይ ዓይነት ክዳውንቲ ከም ዘድልየና ሒዘልክን መጺአ ኣለኹ ማለት እዩ። ዘድልየና ኢዚ ኢዚ ዝኾነ ነገር መዓልታዊ ንዝንጠሉ ክዳውንቲ ሒዘልክን መጺአ ኣለኹ። መጀመርያ በቲ ቀንዲ ቀንዲ ነገር ክንጅምር ኢና ማለት እዩ። ኣብዚ ኣለኒ፣ ኣብዚ እዚ ቁልፊ ወዲቑኒ፣ ቁልፊ ወዲቐ ማለት እዩ። ኤኒወይ፣ እዚ እቲ ሌዘር ስረ ማለት እዩ። ሌዘር ስረ ኣብዚ ግዜ ፎል ብጣዕሚ ጽቡቕ ኣዘንጠብለካ ምስ ዝኾነ ትገብሮ ማለት እዩ። ወላ ሌዘር ጎና፣ ወላ እቲ ናይ ሺኢን ደርኣኹኽን ብቐዳማይ እቲ በርገንዲ፣ እሱ ኸኣ ጽቡቕ ማለት እዩ። ወላ ካብ ሺኢን፣ ወላ ካብ ዝኾነ ቦታ ማለት እዩ። ከምዚ ዓይነት ሌዘር ዝኾነ ስረ ኣብዚ ሕጂ ግዜ ወላ ምስ ቡትስ ንገብሮ፣ ወላ ምስ ዝኾነ ነገር ኣዘንጥ ዘብለና እዚ ስረ ከምዚ ሌዘር ክህልወና ወይ ጎና ማለት እዩ። እንድሕር ጎና ንፈቱ ኮይና ከዓኒ፣ እቲ ናይ ሺኢን ደርኣኹም ብጣዕሚ ጽቡቕ፣ ቀዳማይ ደርኣኹኽን። ንዓይ እዚ ናይ ቀደም ስረ ናተይ ሌዘር ኣለኒ እዚ ማለት እዩ። ካልእ ከዓ ሓፂር ሌዘር ከዓኒ፣ ምስ ጎልፎ ጌርካ ምስዚ ታይት ነገር፣ ደርኣኹም ብቀዳማይ ነብሪ ካብ ሺኢን ኦርደር ዝገበርናዮ ወላ ዝኾነ ዓይነት ጌርና በብሕብሩ፣ ወላ እቲ ደርኣኹኽን ናይ ነብሪ ነብሪ ፕሪንት ድመስል በርገንዲ፣ በርገንዲ ሕጂ ፋሽን፣ ከለር ኦፍ ዘ ሲዝን ስለ ዝኾነ ማለት እዩ። ምስ እንዳገበርና ፕሊስና ጌርና እዚ ጌርና ድሓር ብላዕሊ ዝኾነ ዓይነት ጃኬት፣ ሲምፕል ጃኬት፣ ሕጂ ኣጸቢቑ ቁሪ ስለ ዘየለ እቲ ኖርማል ጃኬት ንገብር ማለት እዩ። ድሓር ቁሪ ምስ መጸ ከዓ ከምኡ ኢልና ዘኒጥና ከዓኒ እዚ እቲ ናይ ዊንተር ክሎዝ ንገብሮ ማለት እዩ። ጽቡቕ እዩ። ከምታት ሲምፕል ሲምፕል ክህልወና ከሎ፣ እንድሕር ኣለና እዚታት ደርእየክን ዘለኹ ኣዘንጥ ኣብለካ ማለት እዩ። ካልእ ክትገብር ከለኻ ካልእ ከዓኒ ጅንስ ከዓ ኣብዚ ኣለሃኒ። እዚ ጅንስ ከዓ ከምቲ ኩላና ንፈልጦ ጅንስ ኩላና ክህልወና ኣለዎ ማለት እዩ። ጅንስ ምስ ዝኾነ ጌርካ ኣዘንጥ ኣብለካ። እዚ ጅንስ፣ ዋይልድ ሌግ እግሩ ከም ዝገፍሕ ዝኾነ ጅንስ ኣለኒ ናተይ። እዚ ዝኾነ ዓይነት ጅንስ ክንገብር ንኽእል ኢና። ሓፍተይ ተድፈትዋ ሓፍተይ ናይ ጅንስ ግበርልና ዝበለትኒ፣ ክገብረልክን እየ ወይ ከዓኒ ኣብቲ ዲስክሪፕሽን ቦክስ ከም ዝበልኩ ሓደ መዓልቲ ኣብቲ ናታ ኮመንት ፒን ክገብሮ እየ ወይ ካልኦት ደልያ ተለኽን ከዓ ቪድዮ ክሰርሓልክን እየ። ጅንስ ከዓ ዝኾነ ዓይነት ጅንስ ማለት እዩ ክህልወና ኣለዎ። ኩሉ ግዜ ንፈትዎ ዓይነት ጅንስ፣ ብፍላይ ከምዚ ግፍሕ ዝበለ እግሩ ወይ ከዓ፣ ማዕረ ዝኾነ መብዛሕትኡ ሕጂ ተቐጢን ወላ ክንገብሮ ንኽእል ኢና። ጽቡቕ እቲ ቀጢን እግሩ ማለት እቲ ታይት ጅንስ ግን መብዛሕትኡ ፋሽን ከምዚ ዓይነት ስለ ዘሎ ሕጂ ኣብ ዝኾነ ቦታ ክትረኽቦ ስለ ትኽእላ ወላ ካብ ሺኢን ገለ ከምዚ ጌርና ከዓኒ ዝንጥ ንብል ማለት እዩ። ካልእ ከዓ እንታይ ቡትስ ከዓኒ ዝኾነ ዓይነት ቡትስ ከዓ እዚ ኣግ ናይ ግድን እዩ ኣብዚ ማለት እዩ። ኣግ ጥራሕ ኣይኹን ወላ ኣግ ኣይኹን ግን እዚ ናተይ ኣግስ ኣለኒ ላስት ይር ዝገዛእኹዎ ማለት እዩ። ፋሽን ስለ ዝኾነ እዚ ኩሉ ግዜ ከዓ ፋሽን ኣይወድቕን እዩ። ቅድሚ ሕጂ ነይርኒ ኢለክ ነይረ ሓራስ ከለኹ፣ ጓል ደቀይ ንኣሽቱ ከለዉ ሓራስ ከለኹ በዓል ቤተይ ዝገዛእኒ 5 ዓመት ድዩ 6 ዓመት ስጋብ ተቐዲዱ ክስታይ ድኸውን ገይረ ንውሕ ድበለ ነይርኒ ማለት እዩ። እዚኢታቱ ንውሕ እዚ ከዓ ጽቡቕ ላስት ይር ዝገዛእኽዎ ከዓ ነዚ ፎል ከዓ ኣዘንጥ ኣብለካ ሲምፕል ተኸዲንካ ዋላ ታይት ዋላ ቱታ ዋላ ዝኾነ ዓይነት ዝኽርእየክን ዘሎ ጸናሕኩም ጅንስ ገለ ጌርካ ከዓ እዚ ጌርካ ዋላ ገጅፍ ቱታ ከምዚ ኖርማል ገይረ ዘለኹ ቱታ ጌርካ ከዓ ኣዘንጥ ኣብለካ ማለት እዩ። ካልእ ከዓ ከምዚ ዓይነት እዚ ራይድ ስታይ ሕጂ ፋሽን መፂ ስለ ዘሎ ግን ከምዚ ብጣዕሚ እየ ዝፈቱ። ኣነ ካብ ቀደም ከምዚ ዓይነት ቡትስ ብጣዕሚ እየ ዝፈቱ። ቪንቴጅ ኣለኒ። ቪንቴጅ ማለት 10 ዓመት ገለ ዝገበረ ማለት እዩ። ኣብዚ ዓዲ ምስ መጻኹ ዝገበርክዎ ዝገዛእኽዎ በቃ ኣብዚ ዓዲ ከዓ ጫማ ስለ ዘይኣርገካ ዓመት ዓመት ክመጽእ ከሎ ዝገብሮ ማለት እዩ። እዚ ግን ሓድሽ እዩ ኣርእየክን ነይረ። እዚ ካብ ናይ ፍሪ ፒፕል ክስታይ ከሎስ ካብ ብሕሱር ዝገዛእኽዎ ኣነ ጽቡቅ ከምዚ ዓይነት መጺኡ ዘሎ ዝኾነ ዓይነት ቡትስ። ካልእ ከዓኒ፣ እዚ ኣዲዳስ ከዓ ወላ እቲ ኣዲዳስ ሳምባ እቲ ኩሉ ግዜ ዘርእየክን ከዓ እሱ ጌርና ሲምፕል ጃኬት ገለ ወላ እቲ ትረንች ኮት ቅድሚ ሕጂ ኣርእየክን ነይረ ንዓይ በርበረ ኣለኒ። እዚ ዝኾነ ዓይነት ትረንች ኮት ጌርና ሲምፕል ከምዚ ፍላት ጌርና ጅንስ ጌርና ከዓ ዝንጥ ንብለሉ ማለት እዩ። ካልእ እንታይ ከርእየክን ደልየ? ካልእ እዚ ኣዲዳስ ሳምባ ማለት እዩ። ሲምፕል ክንገብር ከለና ዝኾነ ዓይነት ስኒከር ክንገብር ንኽእል ኢና። እዚ ግን ከምቲ መብዛሕትና ስለ ዝገዛእናዮ ሕጂ ከዓ ኣብዚ ሕጂ ግዜ መብዛሕቲ ሰብ ስለ ዝገብሮ ከምዚ ዓይነት ፋሽን ስለ ዘሎ ከዓ ወላ ከምዚ ዝገበርናዮ ጅንስ ጌርና ዝኾነ ዓይነት ካብ ጃኬታት ብድሕሪት ዘሎ ጎልፎ ገለ ከርእየክን እየ። ከምኡታት ጌርና ከዓ ዝንጥ ንብል። ቦርሳ ከዓ ዝኾነ ዓይነት ቦርሳ እዚ ናይ ሺኢን እቲ ብቐዳማይ ዝረኣኹን ካብ ሺኢን ኦርደር ዝገበርኩ ብዙሕ ቦርሳታት ኣለኒ። ግን በርገንዲ ገለ ወላ ካልእ በርገንዲ ቅድሚ ሕጂ ኣርእየክን ነይረ ናይ ኮች ናይ ቀደም ኣብዚ ዓዲ ምስ መጻኹ ዝገዛእኽዎ ከምዚታት ጌርና ሲምፕል ጃኬታት እዚ ጥዑይ ጥዑይ ጫማ እንድሕር ኣለና ከምዚ ዝንጥ ዝበለ ነገር፣ ሲምፕል ነገር ጌርና ብጣዕሚ ንዝንጠሉ ማለት እዩ። ካልእ እንታይ ከርእየክን ደልየ? እዛ ጎና ብጣዕሚ እየ ፈትየያ፣ እዛ ገይረያ ዘለኹ እዛ ናይ ሺን ኣብ ነብስኻ ክትፅብቕ መዓት እያ። በቃ ኩሉ ግዜ እየ ዝገብራ። ግብር ኣቢልካ ዋላ ኣብ ገዛ ክኸውን ከለኹ ዋላ ክወፅእ ከለኹ እሳ እየ ዝገብራ ማለት እዩ። ካልእ እንታይ ከርእየክን ደልየ፣ ጎልፎታት ማለት እዩ። ጎልፎ ከዓኒ ከምዚ ዓይነት ብፍላይ ክሬማ ዓይነት፣ ከምዚ ክሬማ ዓይነት ጎልፎ፣ ናይ ግድን ኣይኮነን ክሬም ክኸውን፣ ንዓኽን ማለት ደስ ዝብለክን ሕብሪ ክትገብራ ትኽእላ ኢኽን፣ ትፈትዎ ሕብሪ። እዚ ቅድሚ ሕጂ ኣርእየክን ነይረ ናይ ፍሪ ፒፕል ማለት እዩ። ፍሪ ፒፕል ፅቡቅ ብራንድ እዩ ዘለዎ፣ ክብር ዝበለ እዩ ግን ፅቡቅ ኩሉ ግዜ ትገብሮ ማለት እዩ። እዚ ቅድሚ ሕጂ ኣርእየክን ነይረ። ሕጂ እዚ ታይት ዘርኣኹን ወላ ታይት ዝኾነ ዓይነት ጌርና ወላ እዚ ሌዘር ስረ ገለ ጌርና ነዚ ጌርና ምስ ኣግስ ንገብሮ። ኣብኡ ከለና ከዓኒ ከምዚ ታይት ነገር ጌርና ከዓኒ ምስ ዝኾነ ቡትስ ንገብሮ፣ ወላ ምስዚ ከርእየክን ዝፀናሕኩ ጫማ ከዓ ክንገብሮ ንኽእል ኢና ማለት እዩ። ሶሪ፣ ብቴሌፎነይ ገይረ እንድየ ዝቐድሕ ዘለኹ፣ ኣብ መንጎ ተደዊሉኒ ፀኒሑ ዓፀያ ፀኒሐ ማለት እዩ። እዚ ጎልፎ ማለት እዩ። ካልእ ከዓ እዚ ጎልፎ እዚ ቅድሚ ሕጂ ኣርእየክን ነይረ። ክራፕ ዝኾነ ጎልፎ ከዓ ከምዚ፣ በቃ ኩሉ ግዜ እዚ ሕጂ መዓስ ክትገዝኣ እንድሕር ጎልፎ ከምታት ኣነ ዝርእየክን ዘለኹ እንድሕር ደይብልክን ኮይኑ እቲ ሲዝን ክወፅእ ከሎ ሽዑ ኢኻ ትገዝእ። በቃ ፅቡቅ ፅቡቅ ጎልፎታት ብሕሱር ዋጋ ከምቲ ኩሉ ግዜ ዝብለኩም ወላ ጫማታት ክንገዝእ ከለና ዋጋ ሓሙሽተ ጫማ፣ ዋጋ ኣርባዕተ ጫማ፣ በቃ እዚ ዋጋ ሓደ ጫማ ኣርባዕተ ሓሙሽተ ጫማ ንገዝኣሉ ገለ ከምኡታት ሴል ክኸውን ከሎ ገዚእኻ ደሓር ክስታይ ይኸውን ማለት እዩ። ፅቡቅ ፀንሓልካ ማለት እዩ። እዚ ከዓ ኣለኒ ክራፕ ዝኾነ ከምዚ ዓይነት ኣብነት እየ ዘርእየክን ዘለኹ። ካልእ ከዓኒ እዚ ከዓ እቲ በርገንዲ ከዓ እቲ ዝፈትዮ ዘለኹ ከዓ እዚ ናይ ሕጂ እቲ ናይ ፒንክ ከዓ ከምዚ ክፍት ዝበለ ከዓ እዚ ከዓ ኣለኒ ማለት እዩ። ፅቡቅ ፅቡቅ። ካልእ እዚ ስዌድ ፋሽን ስለ ዘሎ ስዌድ ኣርእየክን ነይረ ቅድሚ ሕጂ። ስዌድ ጃኬት ከዓ እዚ ከዓኒ ብጣዕሚ ትረንድ ስለ ዘሎ ከዓኒ እዚ ከዓ ሲምፕል ከምዚ ሕጂ ኣፀቢቑ ክስታይ ከይቆረሮ ከሎ ከዓኒ ኣፀቢቑ ከይቆረሮ ከሎ ከዓ እዚ ጌርና እዚ ንብል። ከምኡ ዓይነት ቡትስ ኣለኒ። ቦርሳ እንድሕር ኣለክን ከምዚ ወይ ገለ ከዓኒ እዚ ጌርካ ከዓ ዝንጥ ኢልካ ትወፅእ ማለት እዩ። ከምዚ ዓይነት እዚ ሕጂ ኩሉ ግዜ ፎል ክኸውን ከሎ ኣነ በቃ ወላ እቲ ስዌድ ሕጂ ኣብዚ ሕጂ ግዜ ትረንድ ሃሉ ኩሉ ግዜ ግን ከምዚ ፎል ክኸውን ከሎ ግን ሲምፕል ግብር ኣቢልካ ትወፅእ ማለት እዩ። ንዓይ ብዙሕ ክዳውንቲ እንድሕር ፈትየዮ፣ ብዙሕ ማለት እንድሕር ኣፀቢቐ ፈትየዮ ክዳን በቃ ኩሉ ግዜ ዓመት ዓመት ጥቀመሉ ክዳውንቲ ኣለኒ ማለት እዩ። ሓንቲ ክዳን ድዩ ክልተ ክዳን ኣለኒ። ምስ ኣብቲ መርዓና ግዜ ናተይ ክምርዖ ከለኹ ግዜ ኣብቲ ሽዑ ዝገብሮ ዝነበርኩ ክዳውንቲ ዘናጣት ክዳውንቲ ምሳይ ኣሎ ሕጂ ማለት ሕጂ ክንደይ 15 ዓመት ገለ ዝገበረ ክዳን ማለት ብጣዕሚ ስለ ዝፈትዎ መዘከርታ ከዓኒ ከምኡታት ከምኡታት ዘናጥ ክዳን ክነቐምጥ ፅቡቅ ማለት ሕጂ ድሕሪ ልዕሊ 10 ዓመት ተገይሩ ክዳን ቪንቴጅ ንብሎ ማለት እዩ። ካልእ ከምዚ ዓይነት ጃኬት፣ እዚ ጃኬት ከዓ ፅቡቅ ከምታት ማለት እዩ። ቁሩብ ቁሩብ ክብል ከሎ ከዓ ንጎ ሕጂ ኣፀቢቑ ዝቆርብ ዘሎ ኣነ ቆልዑት ከብፅሕ ከለኹ እዚታት ከምዚ ገይረ ኣለኹ። እዚኣ ልዕሊ ኣቢለ ካብዚ ዝኾነ ትኽድን ኣቢለ ቆልዑ ተብፅሕ ማለት ዋላ ከምፀን ከለኹ ከዓ ከምኡ ገይረ ዋላ ስራሕ ክኸይድ ከለኹ ከዓ እዚታት ድርብርብ ኣቢለ ዝንጥ ኢለ ክኸይድ ማለት እዩ። እዚ ከማን ከምኡ ቀይሕ ከዓ ስለ ዝፈቱ ቀይሕ ከም ትፈልጦ ፈቱ ማለት እዩ። እዚ ናይ ፋሽን ኖቫ እዩ። ናይ ፋሽን ኖቫ ቅድሚ ሕጂ ኣርእየክን ነይረ። እዚ ፅቡቅ ጃኬት ናይ ፋሽን ኖቫ ብራውን ነይራ። እታ ብራውን ኣበይ ከም ዘላ ኣይረኸብኳን። ካልእ እዚ ከዓኒ እዚ ቀይሕ ጃኬት ሕጂ ናይ ቀደም ቀይሕ ክፈቱ ማለት እዩ። እዚ ቀይሕ ጃኬት ሕጂ ናይ ቀደም ጃኬት ኮሎ ዘናጥ ብጣዕሚ እየ ዘንጠካ። እዚ ኩሉ ግዜ ፎል ክመፅእ ከሎ እዚ ሕጂ ፈፂመ ክስታይ ኣይገብርን። ሓደ ደቀይ ገለ ኾን እምበር ከም ምሻሎ ምስ ኣበልካዮ ደይትኽደኖ ክዳውንቲ ገለ ኣይኮነን። ከምሳት ከምሳት ዘናጥ እዚ ናይ ብሓቂ ፒውር ሌዘር ዝኾነ ጃኬት እዩ። ፅቡቅ ጃኬት ማለት እዩ። ብሌዘር ከዓኒ ኩሉ ግዜ ከምቲ ኩሉ ግዜ ክህልወና ኣለዎ ዝብለክን እዚ ብሌዘር ማለት ከም ባርላ ዓይነት እዚ ፀሊም ኣለኒ። ፅቡቅ እቲ ጨርቁ ገለ ፅቡቅ ኢዚ ማለት እዩ። እዚ ከዓ ከምዚ ጌርካ ሲምፕል ሲምፕል ነገር ከምዚ ጌርና ብፍላይ እንድሕር ፅቡቅ ጌርና ኣሚጥና ሕጂ እዚ ኩሉ ኣነ እዚ ናይ ደርእየክን ዘለኹ ቅድሚ ሕጂ ኣርእየክን ነይረ። ሕጂ ኣብ ዝኾነ ናይ ክስታይ ኮንቴነር ገይረ ኣብ ስቶሬጅ ገብሮ ማለት እዩ። ድሓር ሲዝን ምስ መፅእ ከዓ ከምኡ ገብሮ። እቲ ካምቻታት ገለ ዝገብሮ ዝነበርኩ ሳመር ከዓ ከምኡ ሳመር ደርእየክን ዝነበርኩ ካምቻታት ሓፂበ ከዓ እሱ ከዓኒ ኣብ ኮንቴነር ገለ ገብሮ። ድሓር ምስ ወፅእ ከዓ ሓፂበ ከዓኒ ይጥቀመሉ ማለት እዩ። ካልእ ብሌዘር ከምታት ብሌዘር ኣውዲቐዮ። ካልእ ከምዚ ዓይነት ብሌዘር ማለት እዩ። እዚ ከምዚ ባርላ ነገር ምስ ዝኾነ ምስ ጂንስ ምስ ዝኾነ ጌርካ ዝንጥ ትብለሉ ከምታት ከምታት እዚኣ ብጣዕሚ እየ ዝፈትዋ ናተይ። ቅድሚ ሕጂ ኣርእየክን ነይረ ድየ ኣይረኣኹክን ኣይዶን ግን ዘናጥ ፅብቕቲ ብሌዘር ማለት እዩ። ሲምፕል ነገር ከምዝታት እንድሕር ተኸዳዲንካ ከምቲ ፕትሊስ ገለ ከርእየክን እየ። ፕትሊስ ቅድሚ ሕጂ ኣርእየክን ነይረ። እሱታት እንድሕር ኣለካ እዚታት ጥራሕ እንድሕር ኣለካ እንድሕር እቲ ብውሽጢ ትገብሮ ወይ ትስረ ከምዚ ክስታይ እንድሕር ደይብልካ ክዝንጥ ኣይትኽእልን ኢኻ ማለት እዩ። ሓደ ሓደ ግዜ ብዙሕ ክዳውንቲ ኣብ ገዛና ከለና እቲ ብውሽጢ ንገብሮ ከምዚ ታይት ጂንስ ገለ ወይ ከምዚ ፕትሊስ ዓይነት ባዲ ሱት ገለ ወይ ማልያ ከምዚ ነዊሕ ኢዱ ወይ ሓፂር ኢዱ ስለ ዘይብልና፣ ክዳን ደይብልና መስለና ኣይንዝንጥና። ክዳን ደይብለይ ገለ ኢኻ ትብል ምስ ከፈትካ፣ ግን ስታት እንድሕር ኣለካ ሲምፕል ከምኡ ጌርካ ሽዑ ካብ ስታት ደርእየክን ዘለኹ ጃኬት ኣውፅእ ኣቢልካ ትኽደን ማለት እዩ። ከምታት ጃኬት ንኣሽቱ ጃኬት ኣብዚ ዓዲ እንዳቁሪ ስለ ዝኾነ ኣብዚ ሕጂ ከም ዝኸውን ከሎ ሕጂ እዚ ዌዘር እዚ ናብ ክስታይ ናብ ዊንተር ምስ ከደ ናይ ዊንተር ምስ መፀኻ ስታት ከዓኒ ይጎድል ማለት እዩ። ከምታት ጃኬት ኣነ ክፈቱ መዓት እየ። ከምቲ ትፈልጦ ከዓ ሕብራዊ ስለ ዝፈቱ ከዓኒ ከምዚ ብሌዘር ገለ ከዓ እዚ ፒንክን ፀሊምን ከዓ ኣለኒ። ከምታት ጌርካ እዚ ሕጂ ኣፀቢቑ ስለ ዘይቆረረ እዩ እምበር ምስ ቆረረ ከዓኒ እቲ ናይ ዊንተር ኮትስን ጃኬትን ገለ ገይረ ዋላ ስታይል እንዳገበርኩ ክርእየክን እየ። ግን ሳብስክራይብ ክትገብራ ኣለክን፣ ምክንያቱ እቲ ስታይል ምግባር ብጣዕሚ ግዜ ዝወስድ እንዳገበርካ ክትቅይሮ ገለ ቢዚ ከዓ ስለ ዝኾንና ኣብዚ ከዓ ኣነ ከዓ እዚ ዩቱብ ስራሐይ ናተይ እዚ ዩቱብ ጥራሕ ኣይኮንኩን ዝገብር፣ ፉል ታይም ስራሕ ኣለኒ፣ ቆልዑት ኣለኒ፣ ሓዳር ኣለኒ ከምቲ ዝብለክን ንስኻትክን ከዓ እንድሕር ሳብስክራይብ ላይክ ጌርክን ከዓ ተተባባዕና ማለት እዩ። ድሓር ዝበለፀ ቪድዮ ነምፃልክን ኩላህና ብሓንሳብ ኮይና ንዝንጥ ማለት እዩ። ካልእ ሕጂ እንታይ ክርእየክን ደልየ ዘለኹ እቲ ዘድልየና ፕትሊስ ኣነ ዝፈትዎ ገለ ቅድሚ ሕጂ ኣርእየክን ነይረ፣ እሱታት ከዓ ክርእየክን እየ ማለት እዩ። ሕጂ እዚ ፕትሊሳት ገለ ከዓኒ፣ ፕትሊስ ጥራሕ ደይኮነ ዋላ እዚ ክሩኔክ፣ ሕጂ ክሩኔክ ከምዚ ገይረ ዘለኹ ማለት እዩ። ከቢብ፣ እዚ ከቢብ ነገር ዝኾነ እዚ ቪኔክ ከዓኒ፣ እዚ ቪ ከዓ ከምዚ ክፍት ዝበለ ከዓኒ ተደሊና ሓፂር ኢዱ ተደሊና ነዊሕ ኢዱ፣ ግን መብዛሕትኡ ግዜ ሕጂ ቁሪ ስለ ዝኾነ ፕትሊስና ንገብር ማለት እዩ። ኣነ ሕጂ ከምዚ ፕትሊስ ብዙሕ እዩ ዘለኒ ማለት እዩ። ቅድሚ ሕጂ ኣርእየክን ነይረ፣ ብፍላይ እዚ ብራንድ እዚ ናይ ኣማዞን ኦርደር ዝገብሮ እዚታት በርገንዲ፣ ቀይሕ፣ ነብሪ ነብሪ፣ ወላ ፀሊም። እዚ ፀሊም እዚ ኣጋጣሚ እዚ ናይ ሜሲስ እዩ፣ ግን ካብ ሜሲስ ገዚአ ዝነበርኩ ካብቲ ባርትሪ ድብል ብራንድ፣ ባርትሪ ድብል ብራንድ ፅቡቅ ፅቡቅ ክዳውንቲ ኣለዎም። ሴል ክኸውን ከሎ ክብር ዝበለ እዩ፣ ግን ሴል ክኸውን ከሎ ፅቡቅ ማለት እዩ። እዚ ፕትሊስ ብዙሕ ዓመት ዝገበርኮ እዩ። ኣብዚ ኣሜሪካ ዘለኽን ተን ሜሲስ እንድሕር ኣብቲ ሜሲስ እንድሕር ከይድክን እረ እንድሕር ኣሎ እዚ ባርትሪ ድብል ብራንድ እዚ ፅቡቅ ብራንድ እዩ ናቶም ክዳውንቲ። ሕጂ እዚ ፕትሊስ ብዙሕ ዓመት ዝገበርኮ ማለት እዩ። ካልእ እዚ ፕትሊስ እንድሕር ደልያ ኮንክን እንድሕር ፅቡቅ ብራንድ እዚ ካብ ኣማዞን ዝገበርኮ ሓደ ሓሙሽተ ሽዱሽተ ኣለኒ ሓደ ዓይነት ብራንድ ማለት እዩ። ፅቡቅ እዩ። ብቀይሕ ፒንክ፣ ፒንክ ክልተ ኣለኒ፣ ፒንክ ስለ ዝፈቱ፣ እዚ ብቀይሕ በርገንዲ ብራውን ኩሉ ኣለኒ ማለት እዩ። እንድሕር ትደልያ ኮንክን ኣብቲ ክስታይ ገብረልክን እየ። ካልእ ግን ወላ እዚታት እዚ ናይ ውሽጢ ማለት እዩ ካብ ኤች ኤንድ ኤም ፅቡቅ ፅቡቅ ስለ ዘሎ ቅድሚ ሕጂ ኣርእየክን ነይረ። ወላ እዚ ባዲሱት ዘይኮነ በዚ እሰሪ ባዲሱት እተን ዘይትፈልጦ በዚ ቃዕ ቢልካ ተዓፅዎ ከምኡ ማለት እዩ። እተን ትፈልጦ ግን ትፈልጦ ኢኽን ማለት እዩ። እዚታት ግን ወላ ካብ ኤች ኤንድ ኤም ፅቡቅ ፅቡቅ ኣሎ። እቲ ምስ በልና ከምዚ ካናቴራ ዓይነት ነዊሕ ኢዱ ወላ ብክስታይ ወላ ዊንተር ክኸውን ከሎ ብውሽጢ ንገብሮ ከም ታይት ነገር ገለ እዚታት ፅቡቅ ፅቡቅ ናይ ኤች ኤንድ ኤም ብራንድ ስለ ዘሎ ካብኡ ከይድክን ክትገዝኣ ትኽእላ ኢኽን። ከምዚ ሲምፕል ሲምፕል ነገር ዝረኣኹ እንድሕር ኣለና ፅቡቅ ጌርካ ትዝንጥ ማለት እዩ። ካልእ ዊንተር ቁሪ እንዳመፀ ምስ በለ ከዓኒ እቲ ናይ ዊንተር ከዓ ከርእየክን እየ ማለት እዩ። ዊንተር ኮትስ ገለ ከዓኒ ፅቡቅ ፅቡቅ ዝኾነ ኩሉ ግዜ እንድሕር ኣለና ኣቀማምጡ እንድሕር ፅቡቅ ጌርና ኣቐሚጥናዮ ከም ዝበልኩኽን እዚታት ቦታ ክሕዝ መዓት ስለ ዝኾነ ንሕጂ ከምዚ ካልእ ኮት ከውፅእ እየ ማለት እዩ። ቁሪ ምስ ኮነ ከዓኒ እዚ ቅልል ቅልል ዝበለ እቲ ከዓ እቲ ናይ ክስታይ ከውፅእ እየ ማለት እዩ። እዚ ምሽ ስቶሬጅ ጎማ ስቶሬጅ ደርኢ ኣሎ ዓቢ ፅቡቅ ጌርና ሓፂብና ቂጥና ካብኡ እንድሕር ጌርናዮ ኣብ ስቶሬጅ ንገብሮ ቦታ ከይሓዘልካ ማለት እዩ። ከምኡ እንዳገበርና እምበር ሓደ ሓደ ግዜ እንድሕር ትስኢልካ ክስታይ ጌርካዮ ኩሉ ብሓንሳብ ሓዊስካዮ ዓቕልካ ፀበካ እንታይ ከም ትኽደን ጠፍኣካ ማለት እዩ። እንድሕር ከምዚታት ክስታይ ጌርናዮ ግን ኣነ እዚ ሕጂ ኩሉ ኣየእትወኒ ስጋብ ኣፀቢቑ ዝቆርር ማለት እዩ። ቁሪ ምስ ኮነ ሽዑ እቲ ጎልፎታት ጥራሕ ኣትሪፈ እቲ ጃኬት ንእሽተይ ንእሽተይ ኣቐምጦ እየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ከምዚኣ ጌርና ንዝንጥ ማለት እዩ። እዚኣ ትመስል ናይ ሎማዓንቲ ቪድዮ። ኢንጆይ ጌርክንኦ ክትኮና ተስፋ ገብር። ስጋብ ሕጂ እንድሕር ሪኢኽንኦ ከምቲ ኩሉ ግዜ ዝብለክን ሳብስክራይብ ከይገበርክን ኣይትውፃ። ሳብስክራይብ ምግባር ቀሊል እዩ። ላይክ ከዓ ግበርኦ። ኣነ ከዓ ፀፅቡቁ የምፃልክን ማለት እዩ። ደቅናን ገዛናን ቴክኬር እንዳገበርና፣ ፅቡቅ ንሕና እንድሕር ከምቲ ኩሉ ግዜ ዝብለክን ፅቡቅ እንድሕር ኮይንና ገዛናን ሓዳርናን ፅቡቅ ክኸውን፣ ድሕር ንሕና ፅቡቅ ንሪኦ ኮይንና ከዓ በዓል ቤትና ደቅናን ከዓኒ በቃ ፅቡቅ ክስታይ ነቲ ገዛ ንሕና ኢና ክስታይ ንገብሮ። ከምኡ ክብለክን ከለኹ ግን ቫይታሚንና እንዳወሰድና ቴክኬር እንዳገበርና ካብ ኩሉ ልዕሊ ኩሉ ከዓ ውሽጥናን ደገናን ፅቡቅ ክንኮን ኣለና። ፖዚቲቭ ጓል ኣንስተይቲ ፖዚቲቭ ክትከውን ኣለዋ። ከምቲ ኣዴታትና ተዕብያና ብጣዕሚ ብጣዕሚ ደስ ትብለካ። ኣነ ጎረባብተይ ኣዴታተይ ገለ ምሻሉ ብልበይ በቃ ክስታይ ዘለኒ፣ ብልበይ ፍቅሪ ዘለኒ፣ ብልብና ከምኡ ኢና ዓቢና። ብጣዕሚ ስነ ስርዓት ዘለዎም ፅቡቅ ገይረን ኣዕብየናና ኣዴታትና። ንሕና ከዓኒ ከምኡ እንዳገበርና ከዓ ዘኒጥና ንሕማቅ ዘይኮነ ንፅቡቅ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።